ዘተ ዝርርብ ኣስላማይ ምስ ክርስትያን። ኣሰናዳኢ ኤችኤም ባዕጊ፣ ተርጎምቲ ፍኖት ሰላም፣ ኣዳለውቲ መንቃሕን ዳዕዋን ሓበሬታን እሙል ሓማም። ሰረት እምነት፣ ድሕነት፣ መበቆላዊ ሓጢኣትን። ክርስትያን፣ ስለዚ እቲ ካብ እንወርሶ ሓጢኣት እንድሕነሉ መንገዲ ብስቕለት ኢየሱስ እዩ ዝብል እምነት ኢየሱስ ዝመሃሮ ኣይኮነን ማለት ድዩ? ሙስሊም፣ እዚ ሰረት እምነት ካሕሳ ኢየሱስ ምስ ዓረገ ድሕሪ ሰለስተ ክሳብ ኣርባዕተ ዘመናት ኣብ ዘሎ ግዜ እዩ ብቤተ ክርስቲያን ተቐባልነት ረኺቡ። ምስቲ ኣብዚኦም ዝስዕቡ ዕጥቦ ጽሑፋት መጽሓፍ ቅዱስ ዝጠቐሶ ድማ ይጋራጮ እዩ። ዘዳግም 24:16፣ ኣቦታት ብሰሪ ደቆም ኣይሙቱ፣ ደቂ ኸኣ ብሰሪ ኣቦታት ኣይሙቱ፣ ነፍሲ ወከፍ በብሓጢኣቱ ይሙት። ኤርምያስ 31:3፣ ነፍሲ ወከፍሲ ብኣበስኡ ደኣ ይሙት። ኣብ ዘህ 18 ኸኣ ከምዚ ይብል፣ እታ ሓጢኣት እትገብር ነፍሲ እያ እትመውት። ውሉድ ኣበሳ ወላዲኡ ኣይክጸውርን፣ ወላዲ እውን ኣበሳ ውሉዱ ኣይክጸውርን እዩ። ጻድቕ እቲ ጽድቂ ኣብ ርእሱ ክኸውን፣ ረሲእነት እቲ ረሲእ ድማ ኣብ ርእሱ ክኸውን እዩ። ስለዚ ኣዳምን ሂዋንን ንዝገበርዎ ሓጢኣት ንሶም ባዕላቶም ንሓጢኣቶም ተሓተትቲ ይኾኑሉ እምበር፣ ናብ ዝኾነ ንጹህ ሰብ ኣይሰጋገርን እዩ። ኣብ እዋኑ ድማ ኣላህ ንሓጢኣቶም ይቕረ ከም ዝበለሎም ኢስላም ይነግረና። ክርስትያን፣ ኩሎም እዞም ክትጠቕሶም ዝጸናሕካ ጥቕስታት ግና ኣብ ብሉይ ኪዳን እዮም ዝርከቡ። ሙስሊም፣ ኣብ ማቴዎስ 7:1-2 ኢየሱስ ባዕሉ ዝበሎ ንበብ። ክርስትያን፣ ብዝፈርድኹም ፍርዲ ክፈርድኹም፣ ብዝሰፈርኩምሉ መስፈር እውን ክሰፍርኹም እዮም እሞ፣ ከይፈርድኹም ኣይትፍርሁ። ሙስሊም፣ ሕጂ ኸኣ ካብ ቀዳማይ ቆሮንቶስ 3:8 ንብብ። ክርስትያን፣ እቲ ዝተክልን እቲ ዘስትን ሓደ እዮም፣ ነፍሲ ወከፎም ከኣ ከከም ጻዕሩ ዓስቡ ክቕበል እዩ። እዛ ጥቕሲ እዚኣ ከምኡ እኳ እንተበለት፣ ንሕና ግና ኣብ መበቆላዊ ሓጢኣት ኢና እንኣምን። ሙስሊም፣ ቆልዓ ብዘይ ሓጢኣት ከም ዝውለድ ዘረጋግጽ መርትዖ ከምጸልካ ትደሊ ዶ? ማቴዎስ 19:14 ንብብ። ክርስትያን፣ የሱስ ግና መንግስተ ሰማያት ንኸምዚኣቶም ዘበሉ እያ እሞ፣ ሕደጉ፣ ቆልዑ ናባይ ንምምጻእ ኣይትኸልክልዎም በለ። ሙስሊም፣ ስለዚ እምበኣር ኩሉ ሰብ ካብ ዝኾነ ሓጢኣት ናጻ ኮይኑ እዩ ዝውለድ። ኩሎም ቆልዑ ድማ ናብ መንግስተ ሰማያት እዮም ዝኣትዉ። ንሕጊ ሙሴ ዘወግድ፣ ሕጊ ሙሴ ከም ዘየጽድቕ ዝነገር ጳውሎስ ምዃኑኸ ትፈልጥ ዶ? ግብሪ 13:39 ኣንብብ። ክርስትያን፣ ብኡ ሕድገት ሓጢኣት ይነግረልኩም ከም ዘሎ፣ ካብቲ ብሕጊ ሙሴ ክትጸድቁሉ ዘይከኣልኩም። ሙስሊም፣ ሕጂ ክሓተካ ኣፍቅደለይ። እቲ ንየሱስ ብኣካል ዘይረኣዮ ጳውሎስ፣ ንትንሳኤ የሱስ ኣመልኪቱ ክገልጽ ከሎ፣ ብናተይ ወንጌል ኢሉ ባዕሉ እናተኣመነ፣ ንስኻ ከመይ ኢልካ ኢኻ ብትንሳኤ ትኣምን ዘለኻ? ክርስትያን፣ ከምኡ ዝብል ኣበይ ተጻሒፉ ኣሎ? ሙስሊም፣ 2 ጢሞቴዎስ ካብ 2 ክሳብ 8 ኣንብብ። ክርስትያን፣ ነቲ ከም ወንጌለይ ካብ ዘርኢ ዳዊት ዝኾነ ካብ ምዉታን ዘተንስእ ኢየሱስ ክርስቶስ ዘከሮ። ንምንታይ ደኣ እሞ የሱስ ተሰቒሉን ካብ ምዉታን ተንሲኡ እናበለ ከእምነና ዝደሊ ዘሎ? ሙስሊም፣ እንድዒ፣ ኢስላም ግና ናይ ኩሎም እቶም ካብ ኣምላኽ ዝተላእኹ ነቢያት ሃይማኖት እዩ። ብኻብ ኣረማውነት፣ ማርያትነትን ዝመጹ ኣምራታንን እምነታትን ኣይተበከለን። ክርስትያን፣ ኣነ ደኣ እሞ ከምኡ እንድየ ዝደሊ ዘለኹ። ሙስሊም፣ እሞ ንምንታይ ብዛዕባ ሸሃዳ ምስክርነት ምሃብ ዘይትሓስብ? መጀመርታ ብትግርኛ ቀጺልካ ብዓረበኛ ትብል። ኣነ ክሕግዘካ ደድሕረይ በል። ክርስትያን፣ ብዘይካ ሓደ ኣላህ ካልእ ኣምላኽ የልቦን እናበልኩ እምስክር ኣለኹ። ንዑ ድማ ዝኾነ መሻርኽቲ የልቦን። ከምኡ እውን መሓመድ ጊልኡን መልእኽተኝኡን እዩ እናበልኩ እምስክር። أن لا إله إلا الله وحده لا شريك له، وأشهد أن محمدا عبده ورسوله. ነቢ መሓመድ ኣብ መጽሓፍ ቅዱስ ተጠቒሱ ዶ? ሙስሊም፣ እወ፣ ሙስሊም ንዝኾነ ሰብ ግን ካብ መጽሓፍ ቅዱስ ክፈልጦ ኣገዳስነት የብሉን። ንስኻ ግና መጽሓፍ ቅዱስ ስለ ዘጽናዕኻ፣ ካልእ ግዜ ሕጽር ኣቢለ ምሳኻ ክዝትየሉ ባህ ይብለኒ። መዘኻኸሪ፣ ዝተረፈ ዘተና ኣብ መንጎ ክልተ እስልምና ዝኣምኑ ሙስሊምን ሙስሊማትን እዩ ክኸውን። ነቢ መሓመድ ሰለላሁ ዐለይሂ ወሰለም ኣብ መጽሓፍ ቅዱስ እስማዒልን ኢስሓቅን ክልቲኦም ምሩቓት እዮም ነይሮም። ሙስሊም፣ እስማዒል ኣጋር ኣዲኡ ንሳራ ስለምንታይ ሓዲግዋ? ሙስሊም፣ ኢስሓቅ ጡብ ምስ ሓደገ እስማዒል ክላገጸሉ ከሎ ኣዲኡ ሳራ ረኣየቶ። ብድሕሪኡ እስማዒል ምስ ወዳ ወራሲ ክኸውን ኣይደለየትን። ኣብ ዘፍጥረት 21:8 ክሳብ 10 ከምዚ ዝብል ኢና ንረክብ። እቲ ቆልዓ ኸኣ ዓበየ፣ ጡብ እውን ሓደገ። በታ ይስሓቅ ጡብ ዝሓደገላ መዓልቲ ድማ ኣብርሃም ዓብዩ ምሳሕ ገበረ። ሳራ ድማ እታ ኣጋር ግብጻዊት ንኣብርሃም ዝወለደትሉ ወዲ ክላገጽ ረኣየቶ። ንኣብርሃም ድማ፣ ወዲ እዛ ባርያ እዚኣ ምስ ወደይ ምስ ይስሓቅ ኣይክውርስን እዩ እሞ፣ ነዛ ባርያ እዚኣ ንወዳን ኣውጻዮም በለቶ። ሙስሊም፣ ይስሓቅ ጡብ ክሓድግ ከሎ ወዲ 2 ዓመት እዩ ነይሩ። እስማዒል ድማ ሽዑ ወዲ 16 ዓመት ነይሩ ማለት እዩ። ምኽንያቱ ኣጋር ንእስማዒል ክትወልደሉ ከላ ወዲ 86 ዓመት እዩ ነይሩ። ኣብ ዘፍጥረት 16:16 ከምዚ ይብል፣ በቲ ኣጋር ንኣብርሃም እስማዒል ዝወለደትሉ ግዜ ድማ ኣብርሃም ወዲ 86 ዓመት ኮይኑ ነበረ። ይስሓቅ ክውለድ ከሎ ድማ ኣብርሃም 100 ገይሩ ነይሩ። ኣብርሃም ድማ ወዱ ይስሓቅ ክውለደሉ ከሎ ወዲ 100 ዓመት ኮይኑ ነበረ። ብምስትውዓል እንተንቢብካ ዘፍጥረት 21:8 ክሳብ 10 ምስታ እስማዒል ከም ኣብ መንኮብ ኣዲኡ ዝሕዘል ንእሽቶ ህፃን ቆልዓ ምንባሩ እተርኢ ጥቕሲ ዘፍጥረት 21:14-21 ትጋራጮ እያ። ምኽንያቱ ኣብቲ ንይስሓቅ ኣላጊጹሉ ዝተባህለ ጥቕሲ ዘፍጥረት 21:8-10 ላድ ወዲ መንእሰይ ምንባሩ፣ ኣብታ ዳሕረወይቲ ድማ ቻይልድ ወይ ቆልዓ ምንባሩ ኢና ነንብብ። እቲ ክነስተውዕለሉ ዘለና ነጥቢ ክልቲኡ ንተመሳሳሊ እዋን ማለት ንሳራ ሓዲጎማ ክኸዱ ከለዉ ዝነበረ ኩነታት እዩ ዝገልጽ ዘሎ። ንጽባሒቱ ኸኣ ኣብርሃም ኣንጊሁ ተንሲኡ ንእንጌራን ሓርቢ ማይን ወሲዱ ንኣጋር ሃባ፣ ኣብ መንኮባ ድማ ኣሰከማ። እቲ ቆልዓ እውን ሂቡ ሰደዳ። ተንሲ፣ ኣልዒልኪ ብኢድኪ ደግፍዮ በላ። ዘፍጥረት 21:14-21። እዚ ኸኣ ናይ ቆልዓ ታሪኽ ህይወት እምበር ናይቲ ኮተቴ ወይ መንእሰይ ከም ዘይኮነ ርዱእ እዩ። ስለዚ ኣጋርን እስማዒልን ንሳራ ሓዲጎማ ዝኸዱ ነዊሕ ዓመታት ቅድሚ ይስሓቅ ምውላዱ እዩ። ብመሰረት ንኣብርሃም ዝተዋህበ መለኮታዊ መምርሒ ከም ውጥን እግዚኣብሔር፣ ኣብርሃም ንኣጋርን እስማዒልን ወሲዱ ኣብ ማካ ሓድሽ ስፍራ ከም ዝደኮነ ኢስላማዊ መግለጺ የብርሀልና። ማካ ኣብ መጽሓፍ ቅዱስ ጴሮን ተባሂላ ኣላ። ዘፍጥረት 21:21። ኣጋር፣ ሃጀር፣ ህላወ ማይ ንምድላይ ካብ ሰፍኣን ማርዋን ተባሂለን ዝፍለጣ እምባታት ሸውዓተ ግዜ ጎየየት። ሓደ መበገሲ ናይቲ ሎሚ ሰዓብቲ ኢስላም ክነግዱ ወይ ክበጽሑ ናብ ማካ ምስ ከዱ ናብቲ ቦታ ብምኻድ ዘሰላስልዎ ጽምብል ድማ ንሱ እዩ። እቲ ኣብ ዘፍጥረት 21:19 ተጠቒሱ ዘሎ ዒላ ማይ ክሳዕ ሕጂ ይፍልፍልን ዘምዘም እናተባህለ ይጽዋዕ ኣሎ። እስማዒል ምስ ዓበየ ድማ ምስ ኣቦኡ ኣብርሃም ብምዃን ነቲ ኣብ ማካ ትርከብ ካዕባ ሃኒጾማ። እቲ ኣብርሃም ንካዕባ እናነደቐ ዝቖመላ ዝነበረ ንቑጣ ቦታ ክሳብ ሕጂ ተዓቂባን መቖም ኢብራሂም፣ መቖም ኣብርሃም ወይ መቖም ኣብርሃም እናተባህለት ትጽዋዕ ኣላ። ኣብ እዋን ንግደት ናብ ማካ ነጋድያን ኣብ መላእ ዓለም ዝርከቡ ሰዓብቲ ኢስላም ካብ ጥሪታት ብምስዋእ ነቲ ኣብርሃምን እስማዒልን ዘቕረብዎ ህያብ ይዝክርዎ። ሞስሊም መጽሓፍ ቅዱስ ግና እቲ ንመስዋእቲ ዝቐረበ ኢስሓቅ ምዃኑ እዩ ዝጠቅስ። ሙስሊም እቲ ኣብ መንጎ ኣምላኽን ኣብርሃምን እንኮ ወዱ እስማዒል ዝነበረ ኪዳን፣ እስማዒል ንመስዋእቲ ክቐርብ ምስ ተሓስበ ከም እተገብረን እተወሰነን ኢስላማዊ ጽሑፍ ይጠቕሰልና። ኣብ ተመሳሳሊ መዓልቲ ኣብርሃም፣ እስማዒል ኩሉ ተባዕታይ ዘበለ ካብ ቤቱን ኣብ ቤቱ ዝተወልደን ቤተሰቡን ተገሪዞም። ኣብቲ ግዜ እቲ ኢስሓቅ ኣይተወልደን ነይሩ። ኣብርሃም ስጋ ዕላብኡ ክግረዝ ከሎ ወዲ 99 ዓመት ኮይኑ ነበረ። ወዱ እስማዒል ድማ ስጋ ዕላብኡ ክግረዝ ከሎ ወዲ 13 ዓመት ኮይኑ ነበረ። በታ መዓልቲ እቲ ኣብርሃምን እስማዒል ወዱን ተገረዙ። ኣብ ቤቱ እተወልደ ኩላቶም ቤተሰቡን ካብ ደቂ ጓና ብገንዘብ እተዓደጉን ምስኡ ተገረዙ። ዘፍጥረት 17:24 ክሳብ 27። ድሕሪ ሓደ ዓመት ይስሓቅ ተወልደ እሞ ኣብ መበል ሻምነይቲ መዓልቲ ድማ ተገርዘ። ዘፍጥረት 21 ካብ 4 ክሳብ 5። ኣብርሃም ከኣ ንይስሓቅ ወዱ ከምቲ ኣምላኽ ዝኣዘዞ ወዲ 8 መዓልቲ ምስ ኮነ ገረዞ። ኣብርሃም ድማ ወዱ ይስሓቅ ክወልደሉ ከሎ ወዲ 100 ዓመት ኮይኑ ነበረ። ስለዚ እቲ ኪዳን ግርዝነት፣ ምኽንሻብ፣ መስዋእቲ ክገብር ከሎ ኣብርሃም ወዲ 99 ዓመት፣ እስማዒል ድማ ወዲ 13 ዓመት ነበረ። ይስሓቅ ሓደ ዓመት ጸኒሑ ኣብርሃም ወዲ 100 ዓመት ምስ ኮነ እዩ ተወሊዱ። ወለዶታት እስማዒል ኩሎም ሰዓብቲ ኢስላምን ነቲ ኪዳን ግርዘት፣ ምኽንሻብ ክሳዕ ሎሚ ሓልዮሞ ኣለዉ። ኣብቲ ኣብ መዓልቲ ሓሙሽተ ግዜ ዝፍጽምዎ ስግዳኖም ከምቲ ንነቢ መሓመድ ሰለላሁ ዐለይሂ ወሰለም ወለድኡን ዘመጉሱ፣ ከምኡ ኸኣ ንኣብርሃምን ወለድኡን የመጉሱ። ሙስሊም ኣብ ዘፍጥረት 22 ግና እቲ ንመስዋእቲ ዝቐረበ ይስሓቅ ምዃኑ ተጠቒሱ ኣሎ። ሙስሊም እፈልጥ፣ ኣብኡ ግን ምግርጫዋት ክትረክብ ኢኻ። ኣብቲ ጥቕሲ እቲ ነቲ እትፈትዎ ሓደ ወድኻ ይስሓቅ እዩ ዝብል። እስማዒል ወዲ 13 ዓመት ክሳዕ ዝኸውን ይስሓቅ ጋና ስለ ዘይተወልደ፣ ነቲ እትፈትዎ ሓደ ወድኻ እስማዒል ዝብል ዶ ክኸውን ነይርዎ? ምኽንያቱ ይስሓቅ ክውለድ ከሎ ኣብርሃም ሓደ ዘይኮነ ክልተ ደቂ እዮም ነይሮሞ። ይኹን እምበር ብኹቱር ትምክሕቲ ኣብ መላእ ዘፍጥረት 22 ነቲ እስማዒል ዝብል ዝነበረ ስም ናይ ይስሓቅ ቀይሮሞ። እግዚኣብሔር ነቲ ቁኑዕ እንታይ ክኸውን ከም ዝነበሮ ምእንቲ ከርእየና ግና ነቲ ሓደ ወይ እንኮ፣ ኦንሊ እትብል ቃል ከም ትዕቅባ ገይሩ። ንዘርእኻ ከብዝሖ እየ ዝብሎ ናይ ዘፍጥረት 22:17 ቃላት ኣቐድም ኣቢሉ ኣብ ዘፍጥረት 16:10 ንእስማኤል ተጠቂሙሉ ኣሎ። ስለዚ ኩሉ እቲ ኣብ ዘፍጥረት 22 ዝተጠቕሰ ኣብ እስማኤል እውን ተፈጻምነት ክህልዎ ኣይክእልን ማለት ድዩ? ንይስሐቅ ዘይተባህለ ንእስማኤል ግና ዓቢ ህዝቢ ድማ ክገብረካ እየ ዝብል ጥቕሲ ክልተ ግዜ፣ ማለት ኣብ ዘፍጥረት 17:20ን ኣብ ዘፍጥረት 21:18 ተደጊሙ ኣሎ። ሙስሊም፣ ኣይሁድን ክርስትያንን ግና ይስሐቅ ካብ እስማኤል ዝበለጸ ዝለዓለ ምዃኑ እዮም ዝዛረቡ። ሙስሊም እንተደልዮም ክብሉ ይኽእሉ እዮም። መጽሓፍ ቅዱስ ግና ነቲ ንሶም ዝብልዎ ኣይድግፎን እዩ። ኣብ ዘፍጥረት 18 ካት ኣብ ዘፍጥረት 15:4 እንሆ ኸኣ ቃል እግዚኣብሔር ከምዚ ኢሉ ናብኡ መጸ፣ ኣይፋሉን፣ ካብ ከስዕኻ ዝወጽእ እዩ ዝወርሰካ እምበር፣ እዝስ ኣልኣዛር በዓል ደማስቆ ኣይወርሰካን እዩ። ስለዚ እስማኤል እውን ወራሲ ኣብርሃም ምዃኑ ካብዚ ንርዳእ። እቲ መልኣኽ እግዚኣብሔር ከኣ ንኣጋር ንዘርእኺ ካብ ምብዛሕ እተላዕለ ክቖጽሮ ክሳዕ ዘይክእል ኣዝዩ ከብዝሖ እየ በላ። ዘፍጥረት 16:10። ሓደ ወድኻ ይስሐቅ ተባሂላ ዘላ ኣብታ ኦሪጂናል ናይ 1611 ኪንግ ጀምስ ቨርዥን ብኸምዚ ዝስዕብ ተጻሒፋ ኣላ፣ ቲኒ ኦንሊ ሶኖ ይስሐቅ፣ ነቲ እትፈትዎ እንኮ ወድኻ ይስሓቅ። ኦንሊ እንኮ ሓደ ማለት እዩ። ይስሓቅ ግን እንኮ ወዲ ኣብርሃም ኣይነበረን። እስማኤል ድሕሪ ምውላዱ ነዊሕ ዓመታት ጸኒሑ እዩ ተወሊዱ። ስለዚ ሓደ እንኮ ክበሃል ዝኽእል ግና እቲ ካልኣይ ከይተወልደ ከሎ ጥራሕ እዩ። ብዛዕባ እስማኤል ድማ ጸሎትካ ሰሚዐ ኣለኹ፣ እንሆ ባሪኸዮ ኣለኹ። ካት ብዛዕባ እስማኤል ድማ ጸሎትካ ሰሚዐ ኣለኹ፣ እንሆ ባሪኸዮ ኣለኹ። ከፍርዮ እየ፣ ኣዝየ ኸኣ ከብዝሖ እየ። 12 ሽም ክወልድ እዩ፣ ዓቢ ህዝቢ ድማ ክገብሮ እየ። ዘፍጥረት 17:20። ንወዲ እዛ ባርያ ድማ ዘርእኻ ስለ ዝኾነ ህዝቢ ክገብሮ እየ በሎ። ዘፍጥረት 21:13። ነቲ ቖልዓ ዓቢ ህዝቢ ክገብሮ እየ እሞ ተንስኢ ኣልዒልኪ ብኢድኪ ደግፍዮ በላ። ነቲ ቖልዓ ዓቢ ህዝቢ ክገብሮ እዩ እሞ ተንስኢ ኣልዒልኪ ብኢድኪ ደግፍዮ በላ። ዘፍጥረት 21:18። 15:17 ከምዚ ይብል፣ ንሓደ ሰብኣይ ክልተ ኣንስቲ እንተለዎ፣ እታ ሓንቲ ፍትውቲ፣ እታ ሓንቲ ኸኣ ጽልልቲ። እታ ፍትውትን እታ ጽልልትን ደቂ እንተወለዳሉ፣ እቲ በኹሪ ኸኣ ወዲ እታ ጽልልቲ እንተኾነ ክኸውን ድማ እዩ። በቲ ገንዘብ ንደቁ ዝወርሰላ መዓልቲ፣ ወዲ እታ ጽልልቲ ንሱ በኹሪ ከሎ፣ ካብኡ ኣምሪሑ ንወዲ እታ ፍትውቲ በኹሪ ክገብሮ ኣይክእልን። ንወዲ እታ ጽልልቲ ካብ ኩሉ ዘለዎ ዕጽፊ ብምሃብ በኹሪ ምዃኑ የፍልጦ። ንሱ መጀመርታ ሓያል እዩ እሞ በኹርነቱ ንእኡ ይግባእ። ኢስላም ነቲ እግዚኣብሔር ኣብ ልዕሊ ይስሓቅን ውላዱን ዘንበሮ በረከት ኣይነጽጎን እዩ። የግዳስ እቲ ኣምላኽ ኪዳን ዝኣተወሉ እስማዒል ምዃኑ ዝነግረና፣ ካብ ዘርኡ ኸኣ እቲ ናይ ኩሎም ነቢያት መኸተምታ ዝኾነ ነቢ መሓመድ ሰለላሁ ዐለይሂ ወሰለም ተፈጥረ። ሙስሊም፣ ኣይሁድ፣ ክርስትያን ግን እስማዒል ወዲ ወሰን እዮም ዝብሉ። ሙስሊም ንሳቶም ከምኡ እዮም ዝብሉ። እቲ መጽሓፍ ቅዱስ ዝብሎ ግና ከምኡ ኣይኮነን። ሕስብ እንተበልካዮኸ፣ ከም ኣብርሃም ዘበለ ኣዝዩ ዓቢ ነቢ ከመይ ኢሉ እዩ ካብ ሓዳሩ ወጻኢ ዘይሕጋዊት ሰበይትን ውሉድን ክህልዎ ዝኽእል? ኣብ ዘፍጥረት 16:3 ሳራዬ ሰበይቲ ኣብርሃም ነታ ግብጻዊት ግዝእታ ኣጋር ወሲዳ ንኣብርሃም ሰብኣያ ሰበይቲ ክትከውን ሃበቶ። ካብዚ እቲ መርዓ ሕጋዊ ምንባሩ ኢና ንርዳእ። ከመይ ኢሉ ደኣ እሞ እቲ ውላድ ዘይሕጋዊ ዝኸውን? ካብ ሓደ በብኡ ንእተወልደ ሓብቱ ዝምርዖ ሰብኣይ፣ መርዓ ክልተ በበይኑ ዝዓሌቶም ማለት ሓደ ቃሊዳውን ሓንቲ ግብጻዊን ዶ ዝያዳ ሕጋውነት ኣይህልዎን? እዚ ኣብርሃም ዝበሎ ሓሶት ድዩ ኣይፋሉን ኣይንፈልጥን እምበር፣ ኣብ ዘፍጥረት 20:12 ንሳ ሳራ ድማ ብሓቂ ሓብተይ ጓል ኣቦይ እያ፣ ጓል ኣደይ ግን ኣይኮነትን፣ ሰበይተይ ከኣ ኮነት ከም ዝበለ ኢና እነንብብ። እስማኤል ዝብል ስም እውን ኣላህ ባዕሉ ዝመረጾ እዩ። ኣብ ዘፍጥረት 16:11 ከምዚ ይብል፣ እቲ መልኣኽ እግዚኣብሄር ድማ ንኣጋር፣ እንሆ ጥንስቲ ኢኺ፣ ወዲ ኸኣ ክትወልዲ ኢኺ፣ እግዚኣብሄር መከራኺ ሰሚዑ እዩ እሞ ስሙ እስማኤል ኣውጽእሉ። ስለዚ እስማኤል ማለት ኣምላኽ ይስማዕ ማለት እዩ። እስማኤል ወዲ ወሰን ወይ ብዘይ ሕጊ ዝተወልደ ምዃኑ ኣበየናይ ክፋል መጽሓፍ ቅዱስ እዩ ተጻሒፉ ዘሎ? ሙስሊም ኣብ ዝኾነ ይኹን የለን። ሙስሊም ነዊሕ ዓመታት ቅድሚ እስማዒልን ይስሓቅን ምውላዶም ኣላህ ምስ ኣብርሃም ኪዳን ኣትዩ ነይሩ። ዘፍጥረት 15:18። በታ መዓልቲ እቲኣ ኸኣ እግዚኣብሄር ምስ ኣብርሃም ከምዚ ኢሉ ኪዳን ኣተወ፣ እዛ ምድሪ እዚኣ ካብ ሩባ ግብጺ ክሳዕ እቲ ዓቢ ሩባ፣ እቲ ሩባ ኤፍራጦስ፣ እቲ ደሓር ወለዶታት እስማዒል ዝፈረይዎ ዝዓበየ ክፋል ዓረብያ ኣብ መንጎ ሩባ ናይልን ኤፍራጦስን ዶ ኣይኮነን ዝዝርጋሕ? ሙስሊም እሞ ንይስሓቅ ወለዱኡን ኪዳን ዝኣተወሎም መሬትን ኣይነበረን ማለት ድዩ? ሙስሊም ንሕና ሰዓብቲ ኢስላም ይስሓቅ እውን ከም እተባረኸ ኣይንኽሕድን ኢና። ዘፍጥረት 17:8 ረኣይ። እዛ ምድሪ ስደትካ፣ ኹላ ምድሪ ከነኣን፣ ንኣኻን ንይስሓቅን ብድሕሬኻ ድማ ንዘርእኻን ንርስቲ ዘለኣለም ክህባ እየ፣ ኣምላኽኩም ከኣ ክኸውን እየ። ነዚ ፈላሊኻ ኣስተውዒልካሉ ዶ ኣለኻ? ኣብ ከነኣን ኣብርሃም ከም ስደተኛ እዩ ተጸዊዑ ዘሎ። ኣብቲ ካብ ሩባ ናይል ክሳዕ ኤፍራጦስ ዝዝርጋሕ መሬት ግና ስደተኛ ኣይኮነን። ኣብርሃም ከም ቃልዳዊ እምበር ኣብ ኣይሁዳውነት ዓረብነቱ ይግዕዝ። ሙስሊም ብመሰረት ዘፍጥረት 17:21 ግና እቲ ኺዳን ምስ ይስሓቅ እዩ ቆይሙ። ግንከ ምስቲ ሳራ ንዓመታት ከምዚ ግዜ እዚኣ እትወልደልካ ይስሓቅ ኪዳነይ ከቕውም እዩ። ሙስሊም እዚ ንእስማዒል የወግዶ ድዩ? ኣላህ ምስ እስማዒል ዝኾነ ኪዳን ከም ዘየቑሙ ኣበየናይ ክፋል ናይ መጽሓፍ ቅዱስ እዩ ዝጥቀስ? ሙስሊም ኣብ ዝኾነ ቦታ ከምኡ ዝብል የለን። ሓቂ ነቲ ነቢ እቲ እግዚኣብሔር ከም ዝለኣኾ ዝፍለጥ ኤርምያስ 28:9። ኢስላም ዝብል ቃል ኣብ መንጎ ፈጣርን ፍጡራትን ዝህሉ ህድኣትን ሰላምን እዩ ዘመልክት። እዛ ትንቢት ናይ ኤርምያስ ድማ ንየሱስ ክንጥቀመላ ኣይንኽእልን ኢና። ምኽንያቱ የሱስ ባዕሉ ንሰላም ከም ዘይመጸ ኣብ ሉቃስ 12:51 ክሳብ 53 ይነግር እዩ። ናብ ምድሪ ዶ ሰላም ከምጽእ ዝመጻኹ ይመስለኩም ኣሎ? ምፍልላይ ደኣ እምበር ኣይኮነን እብለኩም ኣለኹ። ካብ ሕጂ ሓሙሽተ ኣብ ሓንቲ ቤት እንተኾኑ፣ ሰለስተ ካብ ክልተ፣ ክልተ ድማ ካብ ሰለስተ ክፈላለዩ እዮም። ኣቦ ካብ ወዱ፣ ወዱ እውን ካብ ኣቦኡ፣ ኣደ ካብ ጓላ፣ ጓላ እውን ካብ ኣዲኣ፣ ሓማት ካብ መርዓት ወዳ፣ መርዓት ወዱ እውን ካብ ሓማት ክፈላለዩ እዮም። ብተወሳኺ ማቴዎስ 10:34 ክሳብ 36 ኣንብብ። ሺሎ ክሳዕ ዝመጽእ። እዚኣ ንያዕቆብ ቅድሚ ምማቱ ንደቁ ዘመሓላለፎ መልእኽቲ እዩ። ያዕቆብ ንደቁ ጸዊዑ፣ በተን ዳሕረዎት መዓልታት ዝረኽበኩም ክነግረኩምሲ ተኣከቡ በሎም። ዘፍጥረት 49:1። ሺሎ ክሳዕ ዝመጽእ ካብ ይሁዳ በትሪ፣ ዘንጊ ገዛኢ ኸኣ ካብ ማእከል ኣእጋሩ ኣይዝንብልን። ህዝብታት ይእዝዝዎ። ዘፍጥረት 49:10። ሺሎ ብተወሳኺ ስም ከተማ እዩ። ይኹን እምበር እቲ ሓቀኛ ትርጉም ሰላም፣ ህድኣትን ዕረፍትን ብኻልእ ኣዘራርባ ኢስላም ማለት እዩ። ኣብዛ ጥቕሲ እዚኣ ግን ከተማ ክኸውን ኣይክእልን እዩ። ንሰብ እዩ ዝምልከት እንተኢልና ግና እዚ ሕጂ ሺሎ ዝበሃል ዘሎ ትምንዮን። ኣብዛ ጥቕሲ እዚኣ ግን ከተማ ክኸውን ኣይክእልን እዩ። ንሰብ እዩ ዘመልክት እንተኢልና ግና እዚ ሕጂ ሺሎሃ ሺሎ ዝበሃል ዘሎ ትምኒት ናይቲ ሽሎሃ ሺሎሃ ዝብል ቃል ክኸውን ይኽእል እዩ። ሺሎ ወይ ኤሎሆም ማለት ከኣ ልኡኽ ናይ ኣላህ ማለት እዩ። ስለዚ ብወለዶ ይስሓቅ ክመጽእ ዝጸንሐ ነቢይነት እስራኤላውያን ሺሎ ምስ መጸ ብኡ ደው ክብል እዩ ማለት እዩ። እዚ ድማ ምስቲ ቅዱስ ቁርኣን ዝበሎ ይሰማማዕ። ሞት ናብ ያዕቆብ ኣብ ዝመጸሉ እዋን ንስኻትኩም መሰኻኽር ውዒልኩም ዶ? ንሱ ንደቁ ድሕረይ እንታይ ክተምልኹ ኢኹም ኢሉ ኣብ ዝሓተተሎም ግዜ ንሳቶም ንኣምላኽካ ኣላህ ኣምላኽ ኣቦታትካ ኣብርሃም፣ እስማዒልን ያዕቆብን ዝኾነ ሓደ ኣላህ ክነምልኽ ኢና፣ ናብኡ ድማ ነንብርከኽ በሉ። ኣብ እስራኤላውያን ዝጸንሐ ነቢይነት ብኻልእ ሃገር ከም ዝትካእ ኣብ ኤርምያስ 31:36 መፈራርሒ ተዋሂቡ ነይሩ። እዛ ሕጋጋት እዚኣ ካብ ቅድመይ እንተጠፊኣ፣ ሽዑ ኸኣ ዘርኢ እስማዒል ንሓዋሩ ቅድሚ ህዝቢ ካብ ምዃን ክጠፍእ እዩ ይብል እግዚኣብሔር። ነዚ ብዝምልከት የሱስ እውን ኣብ ማቴዎስ 21:43 ኣሚቱ ነይሩ። ስለዚ ድማ እታ መንግስቲ ኣምላኽ ካባኻትኩም ክትውሰድ እያ፣ ፍሬኣ ንዘፍርያ ህዝቢ እውን ክትወሃብ እያ እብለኩም ኣለኹ። ባካ ማካ እያ። እታ ብኣብርሃምን ወዱ እስማዒልን ዝተሃንጸት ቅድስቲ ካዕባ ኣብ ማካ እያ ትርከብ። ባካ ብዝብል ስም እውን ትፍለጥ እያ። ማካ ዝብል ስም ኣብ ቅዱስ ቁርኣን ተጠቒሱ ኣሎ። ባካ ዝብል ስም ድማ ኣብ ቅዱስ ቁርኣን ተጠቒሱ ንረክብ። ብርግጽ እታ ንወዲ ሰብ ዝተመደበት ቀዳመይቲ ቤት ኣምልኾ እታ ኣብ ባካ መካ ዘላ እያ። በረኸት ዝመልኣን ንዓለማት ናብ ቅኑዕ መንገዲ እትመርሕን እያ። ብዘደንቕ ንጹርነት እዛ ባካ ትብል ስም ኣብ መዝሙር 84:6 ተጠቒሳ ኣላ። ነታ ናይ ኪንግ ጀምስ ቨርዥን መጽሓፍ ቅዱስ ምስ እንርኢ፣ በለስ ብኽያት ክሓልፍ ከሎ ዓይኒ ማያት ይገብርዎ፣ ዝናብ ኣዝማሩን እውን በረኸት ይኸድኖ። መዝሙር 84:6። ኣብዚ እቲ ዓይኒ ማይ ዝብል ዘሎ እቲ ነዊሕ ዝና ዘለዎን ክሳዕ ሕጂ ዝዛሪ ዘሎ ፈልፋሊ ማይ ዘምዘም እዩ። ጥቓ እታ ቤተ ኣላህ እናተባህለ ትጽዋዕ ካዕባ ድማ ይርከብ። ተወሳኺ መብርሂ ካብ ተርጓሚት፣ ባካ ዝብል ስም ደኣ ኣበይ ኣተወ? ምስቲ ናይ እንግሊዝኛ ብምንጽጻር ነታ ናይ ትግርኛ ትርጉም እንተስተውዒልናላ፣ who passing through the valley of ባካ ንዝብል በለስ ብኽያት ክሓልፎ ከሎ ተባሂሉ ተተርጒሙ ኣሎ። ኣብዚ እቲ ብቐዳምነት ዝለዓል ስም ይትርጎም ድዩ ዝብል ሕቶ እዩ። እቲ መልሲ ንጹር እዩ። ኣስማት ሰባትን ቦታታትን ከም ዘለዎ እዩ ክሕደግ ዝግብኦ። ብዙሓት ናይ ኣይሁዳውያን ክርስትያን ተርጎምቲ ግና ነቲ ቀንዲ ስም ብምግዳፍ ናብ ትርጉም እዮም ኣተኲሮም። ከም ሳዕቤኑ ድማ ሓበሬታታትን ናይቶም ንጹራት ዝነበሩ ትንቢታት ይጠፍእ። የሱስ ብድሕሪኡ ክመጽእ ምዃኑ ዝተነበየሉ ፓርኬሎስ ሓደ ኣብነት እዩ። ፓርኬሎስ ኣብ ዘመናውያን ትርጉማት ከም መጸናንዒ እዩ ተተርጒሙ ዘሎ። ብተመሳሳሊ እቲ ኣብ ናይ ኪንግ ጀምስ ቨርዥን ካልኦት ብዙሓት ናይ እንግሊዝኛ መጽሓፍ ቅዱስ ባካ ቬልያ ተባሂሉ ተጠቒሱ ዝነበረ the valley of weeping ናብ ዝብል ትርጉም ተቐይሩ። እቲ ናይ ትግርኛ ትርጉም ድማ ምስዚ ዳሕረዋይ ትርጉም እዩ ዝሰማማዕ፣ ለሰ ብኽያት። ኣብ ናይ ዓረበኛ መጽሓፍ ቅዱስ ነታ ባካ ዝብል ቃል ቡካኣ ብዝብል ቃል እዩ ተተኪኡ። ቡካኣ ማለት ድማ ብኽያት ማለት እዩ። ኣብ ናይ ዓረበኛ መጽሓፍ ቅዱስ ነታ ባካ ዝብል ቃል ባካኣ ብዝብል ቃል እዩ ተተኪኡ። ባካኣ ማለት ድማ ብኽያት ማለት እዩ። ኣብ መንጎ ባካ ባካኣ ንዘሎ ናይ ቋንቋ ተመሳሳልነት ምስ እተስተውዕል ድማ ዓብዪ ምትላል ከም ዝተገብረ ትርዳእ። ከም ዝነበሮ ለሰ ስንጭሮ ባካ ተባሂሉ እንተዝሕደግ ባካ ጂኦግራፋዊ ቦታ ምዃኑ ንጹር ስለ ዝኸውን፣ ብዘይካ እቲ ኩሉ ሰብ ዝፈልጣ ቅድስቲ ስፍራ ማካ፣ ካልእ ባካ ወይ ማካ ስለ ዘየለ ሕቶታት ከም ዘልዕል ርዱእ ስለ ዝኾነ እዩ። ኣብ ገሊኡ መጽሓፍ ቅዱስ ከም ኣብ የሱቲ ፕሪስትሁድ ኤዲሽን ነቲ ባካ ዝብል ኮነ ነቲ ድሒሩ ብትርጉም ዝኣተወ ለሰ ብኽያት ጠቕሊሎም ደምሲሶሞ እዮም። ባካ ዝበሃል ስም ክጥቀስ ዘይደልየሉ ዘሎ ምኽንያት ግን ንኹሉ ብሩህ እዩ። ምኽንያቱ ባካ ስም መበቆል ዓዲ ነቢና መሓመድ ሰለላሁ ዐለይሂ ወሰለም እያ። ነቢ መሓመድ ድማ ዛዛሚ ናይ ኩሎም ነቢያት እግዚኣብሔር ኮይኑ ኣብ መወዳእታ ዝተለኣኸ ነቢ እዩ። ቤት ክብረይ ኣብ መካ እትርከብ ቅድስቲ ካዕባ፣ ትንቢት ኢሳያስ 60። ብርሃንኪ መጺኡ፣ ክብሪ እግዚኣብሔር ከኣ ወጺልኪ እሞ ተንስኢ፣ ብርሂ። ነዛ ጥቕሲ ምስታ ኣብ ቅዱስ ቁርኣን ዘላ ጥቕሲ ኣናጻጽሮ። ኦ መሓመድ፣ ኣንታ ተሸፋኒ፣ ተንስእ እሞ ንዝኸሓደ ኸኣ ኣጠንቅቕ፣ ንጎይታኻ ኣላህ ከኣ ኣዕብይ። መልኣኽ ገብርኤል ንመጀመርታ ግዜ ናብ ነቢ መሓመድ ሰለላሁ ዐለይሂ ወሰለም መልእኽቲ ኣላህ ምስ ኣብጽሐ፣ ነቢና መሓመድ ሰለላሁ ዐለይሂ ወሰለም በዚ ሓድሽ ክስተት ሰንቢዱ፣ ነብሱ ስለ ዝተንቀጥቀጠ ደርቡን እናበለ ንገዝኡ ኣተወ። ብድሕሪ እዚ ኣላህ ንነቢና መሓመድ ሰለላሁ ዐለይሂ ወሰለም ኣብዛ ምዕራፍ እዚኣ ኣብታ እትስዕብ ሱራን ኦ ኣንታ ተሸፋኒ ኢሉ ጸውዖ። ነቢነቱ ኣብዘን ክልተ ሱራታት ምዕራፋት ምስ ተረጋገጸሉ፣ ኣላህ ብድሕሪኡ ኦ ኣንታ ነቢ፣ ኦ ኣንታ ረሱል ልኡኽ ኢሉ ጸውዖ። ዶክተር በያን ሳልሕ፣ ትርጉም ተፍሲር መጨረሽታ ዕሽራት ካብ ቁርኣን ኣልከሪም፣ ተገንዘብ። ቁጽሪ 2፣ እንሆ ጸልማት ንምድሪ፣ ጣቓ ድማ ንህዝብታት ይጉልብቦም። ግንከ እግዚኣብሔር ኣብ ልዕሌኺ ክወጽእ እዩ፣ ክብሩ እውን ኣብ ልዕሌኺ ክረአ እዩ። ምጽኣት ነቢ መሓመድ ሰለላሁ ዐለይሂ ወሰለም ኣብቲ ጸላም ድንቁርና ኣስፋሕፊሕሉ ዝነበረ ግዜ እዩ ተጋሂዱ። መላእ ዓለም ነቲ ነቢነት ኣብርሃም፣ የሱስን ካልኦት ኩሎም ነቢያትን ዘስተምህርዎ ሓድነት እግዚኣብሔር ዘንጊዓ ኣብ ህውታታ ተሸሚማ ኣብ ዝነበረትሉ ግዜ እዩ። ቁጽሪ 3፣ ኣህዛብ ናብ ብርሃንኪ፣ ነገስታት ከኣ ናብ ጸዳል ምብራቕኪ ክመጹ እዮም። ቁጽሪ 4፣ ኣዒንትኺ ኣብ ዙርያ ቋሕ ኣብሊ እሞ ጠምቲ፣ ኩሎም ተኣኪቦም ናባኺ ይመጹ ኣለዉ። ኣብ ውሽጢ ትሕቲ 23 ዓመታት መላእ ዓረብያ ኣብ ሓደ ሓቢሩ። ቁጽሪ 5፣ ምልእቲ ባሕሪ ናባኺ ክምለስ፣ ሃብቲ ኣህዛብ ከኣ ናባኺ ክመጽእ እዩ እሞ፣ ሽዑ ክትርእይያ፣ ብታሕጓስ ድማ ክተንጸባርቒ ኢኺ። ሓደ ዘመን፣ ኣብ ዘይመልእ ግዜ ኸኣ ኢስላም ካብ ዶባት ዓረብያ ሓሊፉ ናብ መላእ ዓለም ተዘርግሐ። ቁጽሪ 6፣ ብዝሒ ኣግማልን ረባዓት ኣግማል ሚድያንን ኤፍን ከልምኪ እየን። ኩሎም ካብ ሳባ ክመጹ እዮም፣ ወርቅን ዕጣንን ከምጽኡ፣ ውዳሴ እግዚኣብሔር ከኣ ክነግሩ እዮም። ቁጽሪ 7፣ ኩላተን መጓሰታተን ቄዳር ናባኺ ክእከባ፣ ዲባላታተን ነቢያት ከገልግላልኪ፣ ባህ ንምባለይ ናብ መሰውእየይ ክስውኡ እዮም። ኣነ እውን ንቤተይ ክብረይ ከኽብሮ እየ። ቤት ክብረይ ተባሂሉ ተጠቒሱ ዘሎ ነቲ ኣብ ማካ ዘላ ቤት ኣላህ እምበር፣ ከምቲ ተንተንቲ ክርስትያን ዝሓስብዎ ቤተ ክርስትያን የሱስ ኣይኮነን። ቁሸታት ቄዳር፣ ሕጂ ብውሑድ መላእ ስዑዲ ዓረብያ፣ ኣብታ ከም ዘይጠሓስ ዕርዲ ብጽላታት ቤተ ክርስትያን ዘይተዋሕጠት እንኮ ዓዲ ከም ዝረኸባ ርግጽ እዩ። ቁጽሪ 11፣ ሃብቲ ኣህዛብ ምእንቲ ክኣትውልኪ፣ ነገስታቶም ድማ ተዓጂቦም ክኣትዉኽስ፣ ደጌታትኪ ኩሉ ግዜ ክፉት ክኸውን፣ ለይትን መዓልትን ኣይክዕጾን እዩ። ቅድሚ 14 ዘበናት፣ ነቢ መሓመድ ሰለላሁ ዐለይሂ ወሰለም ነታ ኣብ ውሽጢ እታ ቤት ዝነበሩ ጣኦታት ድሕሪ ምእላዩ፣ ኣብ መካ፣ ኣብ ከባቢ እታ ቅድስቲ ካዕባ ዘሎ መስጊድ ብመዓልትን ለይትን ክፉት ምዃኑ ርጉጽ እዩ። ነገስታትን ታራ ኣህዛብን ከኣ ክነግድዋ ናብኣ ይመጹ ኣለዉ። ጭፍራ ኣእዱግን ጭፍራ ኣግማልን። ራእይ ኢሳያስ ብዛዕባ እቶም ክልተ ጭፍራ ተወጣሕቲ ኣብ ኢሳያስ 21:7 ንርአ። ንሱ ኸኣ ጭፍራ ፈረስተኛታት፣ በብኽልተ ጭፍራ ኣእዱግ፣ ጭፍራ ኣግማል ረኣየ፣ ኣጸቢቑ ጽን በለ፣ ተጠንቂቑ ጽን በለ። እቲ ኣብ ኣድጊ ዝተወጥሐ መን እዩ? እዚ እቲ ዝኾነ ተመሃራይ ቤት ትምህርቲ ሰንበት ዝፈልጦ የሱስ እዩ። ዮሃንስ 12:14፣ ከምቲ እተጻሕፈ የሱስ ከኣ ጻዕብ ኣድጊ ረኺቡ ተወጥሐ። እዚ ኣብ ገመል ከም ዝተወጥሐ ዝተተንበየሉኸ መን እዩ? እዚ ሓያል ነቢ እዚ ብኣንበብቲ መጽሓፍ ቅዱስ ዕሽሽ ተባሂሉ እዩ ተሓሊፉ። እዚ ነቢ እዚ ድማ ብኻልእ ዘይኮነ ነቢ መሓመድ ሰለላሁ ዐለይሂ ወሰለም እዩ። ኣይፋሉን፣ ንሱ ይኮነ እንተኢልና ግና እቲ ትንቢት ብሕጂ ዝፍጸም እዩ ክኸውን። ከምኡ ስለ ዝኾነ እዩ ኢሳያስ ኣብ ኢሳያስ 21:13 ጾር ብዛዕባ ዓረብ ክብል ዝጠቐሶ። እዚ ኸኣ ኣብቲ ፈለማ ነቶም ቀዳሞት ሰዓብቲ ኢስላም፣ ድሒሩ ኸኣ ንኹሎም ሙስሊማት መልእኽቲ ኢስላም ከመሓላልፉ ዝተዋህቦም ሓላፍነት እዩ ዘርኢ። ካብ ኣስያፍ፣ ካብ ምሉሕ ሴፍ፣ ካብቲ እተገተረ ቀስቲ፣ ካብ ብርቱዕ ውግእ ሃዲሞም እዮም እሞ፣ ኣቱም ሰብ ቴማ፣ ንጽምእስ ማይ ኣምጽኡሉ፣ ንህዱማት እውን እንጌራ ሒዝኩም ተቐበልዎም። ኢሳያስ 21:14። ቴማ፣ ምናልባት እታ ነቢ መሓመድ ሰለላሁ ዐለይሂ ወሰለም ምስ ብጾቱ ዝተሰደላ ከተማ መዲና እያ ትኸውን። ነቢ መሓመድ ሰለላሁ ዐለይሂ ወሰለም ንነፍሲ ወከፍ ስደተኛ ምስ ሓደ ቀዋሚ ነባሪ ናይ መዲና ከም ዘተኣሳስርዎ ብምግባር፣ ኣብ መንጎቶም ነበርትን ስደተኛታትን ሕውነት ፈጢሩ፣ እቶም ስደተኛታት ድማ መግብን መጽለልን ረኺቦም። ካብ ኣስያፍ፣ ካብ ምሉሕ ሴፍ፣ ካብ እተገተረ ቀስቲ፣ ካብ ብርቱዕ ውግእ ሃዲሞም እዮም እሞ፣ ኢሳያስ 21:15። እዚ ድማ ነቲ ነቢ መሓመድ ሰለላሁ ዐለይሂ ወሰለም ሰዓብቱን ብሰንኪ እምነቶም ንዝረኸብዎ ሓሰረ መከራ ንመካ ገዲፎም ናብ መዲና ዝኸዱሉ ኩነታት እዩ ዝገልጽ። እግዚኣብሄር ከምዚ ኢልኒ እሞ፣ ብዓመት ከምቲ ንዓመታት በዓል ዓስቢ፣ ኩሉ ክብሪ ቄዳር ክጠፍእ እዩ። ኢሳያስ 21:16። ብልክዕ ኣብ ካልኣይ ዓመት ሂጅርያ ስደት፣ እቶም ጣኦታውያን ቁረሽ ኣብ ኲናት በድር ተሳዓሩ። ኣብ መወዳእታ ኢሳያስ 21:17 ብኸምዚ ይዛዘም፣ እግዚኣብሄር ኣምላኽ እስራኤል እዚ ተዛሪቡ እዩ እሞ፣ ካብ ቀጽሪ መንተግ እቶም ጀጋኑ ደቂ ቄዳር ዝተርፍ ሒደት እዩ። ቄዳር ካልኣይ ወዱ ንእስማዒል። ዘፍጥረት 25:13 ንብብ። ነቢ መሓመድ ሰለላሁ ዐለይሂ ወሰለም ድማ ብሓረግ ዘርኢ ቄዳር ካብ ወለዶ እስማዒል ኣብ መወዳእታ ዝትንስእ። ኣብቲ ፈለማ ደቂ ቄዳር ቁረሽ ንነቢና መሓመድ ሰለላሁ ዐለይሂ ወሰለም ሰዓብቱን የጥቅዕዎም ነበሩ። ደሓር ግና ሓያሎ ካብኣቶም ኢስላም ስለ ዝተቐበሉ፣ ቁጽሪ ናይቶም ዝቃወሙ ዝነበሩ ጸለውቲ ሰባት ክጎድል ጀሚሩ። ኣብ ሓደ ሓደ ጥቕስታት መጽሓፍ ቅዱስ ከም ኣብ ሕዝ 27:21 ቄዳር ዝብል ስም ብሓፈሻ ምስ ዓረብ ዝብል ስም ተመሳሳሊ ሲኖሞሶስ እዩ። ዓረብን ኩላቶም መሳፍንቲ ቄዳርን። ሕዝ 27:21። ما كان إبراهيم يهوديا ولا نصرانيا ولكن كان حنيفا مسلما وما كان من المشركين. إن أولى الناس بإبراهيم للذين اتبعوه وهذا النبي والذين آمنوا والله ولي المؤمنين.